Hello everyone, and thank you very much for coming back to my channel. And very nice to see you. It's me, Roma. And also, if you are new to my channel, please don't forget to subscribe. Thank you, because subscription is free. ሰላም ኩላኹም ባህበራ እንኳዕ ድሓን መፃኹም ናብ ሮማ ሸውዳኒ ምሳኹም ዘለኹ ኣነ ሮማ ሓፍትኹም እየ። ነዛ ቻነለይ ሓደስቲ ዝኾንኩም ሰባት ከዓ ሰብስክራይብ ክትገብሩ ብፍቕሪ ይሓትኩም ወይ ከዓ ብፍቕሪ ይዕድመኩም። ምክንያቱ ፍቕሪ ማዕሰር ኩሉ ፍፃሜ ስለዝኾነት ኣዝየ ዘመስግነኩም። ሰብስክራይብ ስለዝገበርኩም ብኩሉ ከዓ ስፖርት ስለዝገበርኩምኒ ንመፃኢ ከዓ ፍለው ስለዝገበርኩምኒ እንደገና ካብ ማዕምቕ ልበይ የመስግነኩም። ሰው የቀኒለይ ሎማዓንቲ ከምዚ ኣብ ካበር ዘንበብናዮ ይፈልጥ ቲክቶክ ዓቅላ ክፀባ እዩ። ግን ክንፈዋወስ ኣለና ክንፍወስ ኣለና ናብቲ ፍልጠት ሓቂ ከዓ ክንመፅእ ኣለና። ናተይ ቀንዲ ዕላማ ከዓ ነዚ ሓድሽ ወለዶ ጀስት ኣማት በቲ እግዚኣብሔር ሓይሊ ዝህበኒ እታ ዝኸደላ መንገዲ ከሪኦ ይደሊ እየ። ብርግፅ ትክክለኛ ዝኾነ መንገዲ እግዚኣብሔር ይዘርኢ። ግን ኣነ ከዓ በቲ እግዚኣብሔር ዝሃበኒ ሓይሊ ድዩ ካብ ዘንበብኮ ድዩ ካብ ዝተፈላለየ ጀስት ካብ ኣብ ሂወተይ ዘጋጠመኒ ድዩ ሸር ክገብረኩም እየ ጀስት መፅአ ዘለኹ። ኦ ያ ብዛዕባ ድንግልና ኢና ክንዛረብ ቤንኩ ከም ድጅምሮ ኣይ ሆፕ ዩ ውል ኣንደርስታንድ ሚ። ብመስመር እውን ዘዕልሉኒ ኣለው ስም ክጠቅስ ኣይደልን እየ። ግን ኣነ ድንግል ክምርዐ በቃ ድንግል እየ ዝደል። እቲ ወዲ ጀስት ክልተ ክተወዳት እዮም ደቂ 40 ዓመት እዮም። ክንደይ ትኸውን ዕድሚ ካ ኢለ ሓትት ኣነ 40 ገይረ ኣለኹ ሓደ ካብ 40 ቅርብ ሕልፍ ዝበለ ማለት እዩ። ብዘይገርስ ኢትስ ናምበር ዕድመ ቁፅሪ እሺ ፀጋ ካ እዩ ማለት እዩ። ሓደ ሰብ እስከ ሓደ መዓልቲ ከዓ ሰብ ካብ ወዲ 30 ዓመት እዩ ምንባር ዝጅምር ዝብል ከዓ ሒዘ ክመፅእ ኣብ ዝሓፀረ ግዜ ኣይሆብሶ ሶ ተኸታተሉኒ ፈለው ግበሩኒ ብኩሉ ነገር ክጠቅመኩም እየ። ዝኸበርኩም ኩላትኩም ኣብ ኩሉ ኩርናዓት ዓለም እትርከቡ ተዘረብቲ ቋንቋ ትግርኛ ሓበሻ ብጀካ ድንግል ካልእ ክትምርዓው ዘይትደልዩ እዚ ቪድዮ እዚ ንዓኹም እዩ። ድንግል ዋው። መጀመርታ ግን ኣነ ክሓትኩም እስኹም ክሳብ ሕጂ ድንግል ኣለኹም ዶ? እዚ ሓትናትካ ክሳብ ሕጂ እዚ ድንግል ጠቅላላ ተናትኩም ሲ ተናትኩም ንብረት ናብ ጓል ኣንስተይቲ ቀሪባ ኣይትፈልጥን ድያ እስከ ንገሩ እዚኣ ጠቅላላ እኳ እያ ወላ ሓደ እዚኣ ካ ክንምልስ ኣለና ማለት። ስለዚ ብምሉእኹም ብፍላይ ከዓ ኣብዚ ኢሮጳ እትቕመጡ ሓበሻ ኣወዳት ማለት እዩ ኣሰቦት ብጀካ ድንግል ካልእ ክንምርዖ ዘበት ወይ ከ ዝበልኩም በቃ ዝመነንኩም ጠቅላላ ድንግል ከዓ ክትረኽቡ ትኽእሉ ኢኹም። ኣርባዕተ ነጥብ ኣብ ኢሮጳ ድንግል ዝበሃል ክትረኽቡ ኣይትኽእሉ ኢኹም። ወ ኣነ ቅድሚ ሕጂ ታሪክ ሂወተይ የዕሊለኩም ነይረ ድንግልና በዓል እውን ይፋርስ እዩ ብዘይ ወዲ ኣድላይ ግን ክነግረኩም ድንግልና በቃ ድንግል ዝምርዖ ትብሉ ኣለኹም። ትድንግልና ሓት ክነግረኩም ብዘይ ግድስ ኢትስ ማይ ጆብ ቱ ኤክስፕላይን ዩ ኢትስ ማይ ሪሊ ጆብ ኢትስ ማይ ሆፒ በቃ ናቲ ዝፈትዎ ስራሕ ብዛዕባ ከምዚ ምዘራብ ማለት እዩ። ማህፀን ጓል ኣንስተይቲ ዕብስ ዝበለ ኣይኮነን ከምዚ ዕብስ ዝበለ ኣይኮነን ቡም ኣቢልዎ ከዓ ዝኸይድ ትናትኩም ታኣሽሙ ትንብረት ማለት ቆሚ ኮነን ብእውነት ተሓቂ ነ ማህፀን ጓል ኣንስተይቲ ከፋትዩ እንደገና ከዓ ስቃይ ጓል ኣንስተይቲ ስቃይ ኣፍቃሪትኩም ክሰምዑ ደስ ዝብለኩም ድሕር ኮይኑ ንስኩም ኣፍቃሪቲ ድኹም ዋላ እንታይ ኢኹም ከትከቲ ዝበል ኖ ተፍቅራ ጓል ሂወን ክትቅንዘ ትደልያ ፅቡቅ ነገር ኣይኮነ ተፍቅራሲ ክትስሕቅ ሸይሸይሸይ እንታይ ዝበሃል ሰይሰይሰይሰይ ከተብል ኣይ ዘለካ ክትሕንቅቃ እምበር በቃ እንደ ቀዚ ካ ምስ ክዳተቀ ኣይከውን እዚ እሺ። ብዝኾነ እዚ ኣብ ገፅ ኮና ክልኩም ኣላ ማህፀን ጓል ኣንስተይቲ ቅድሚ ሕጂ እውን ብዛዕባ ንዛ ቻነለይ ሓደስቲ ዝኾንኩም እተው ድንግልናይ መን ወሲድዎ ዝብል ፖስት ገይረ ኣለኹ። ኣይሆብ ንብዙሓት ደቂ ተባዕትዮ ናብ ርድኢት ኣምፅኢ ክትከውን ተስፋ ገብር። ከምኡ ድማ ንብዙሓት ደቂ ኣንስትዮ ከዓ ጀስት ሓቅነትን ጀስት ገሊፃት ለን ክትከውን ተስፋ ገብር። ድንግልናይ መን ወሲድዎ ኣነ ድንጎል ኣይፀናሕ ኮን መን ወሲድዎ ድንግልናይ ከምና ወሲድዎ ኣብ ኣላፍታ ድ እቶው ብእውነት ድንግልናይ ናይ ቅድም ንእሽተይ ከሎ ከባቢ 17 18 ዓመት ከሎ ክስእሊ ካበር ኣለዋ ድንግልናይ መን ወሰደለይ ትብል እቶው ርእይዎ ኣምናተይ ኣብ ሮማ ሸውዳኒ ማለት እዩ። ኣቶም ክትረኽብዎ ኢኹም ኣታኣሽሙ ኣብቲ ቪድዮታት ኣብቲ ቪድዮ ዝብሉ ሰኣቶም ክትረኽብዎ ኢኹም። ስለዚ ኣነ ድንግል ኣይፀናሕኩን መን ወሲድዎ ታ ቪድዮ በዓላትኩም ክትምልሰልኩም እዮ። ምክንያቱ ሕጂ ግዜ ከይነውሓኒ ብዛዕባ ካልእ ክዛረብ ስለዝደለኽ እየ።
ድንግል ድንግል ኣብ ኢሮ ጠቕላላ ድንግል ደናግክተኹም ይትኽእል ኢኹም ድንግል ክትመዕሕዎ ንድሕር ደሊኹም ድንግል በቃ ኣፍጋኒስታን ኪዱ ወይ ከ ኣፍጋኒስታን ኣፍጋኒስታን ከዓ ዋጋ ኮስት ክገብረኩም እዩ ድንግል ክትረኽቡ ኣፍጋኒስታን ክትከዱ ኣየር ክትከዱ ክትመፁ ዘይከውን ነገር እዩ ከምኡ ብኸምኡ ከዓ ወይ ከዓ ካብ ብሄረ ዓፋር ተመልዓዉ እተን ብሄረ ዓፋር ብእውነት ሮማንታ ኮይና ከይትብሉኒ ንኣብነት ማለት እዩ ንሳት ብሄረ ዓፋር ብሄረ ዓፋር ኣብ ከተማ ዘይቅመጣ ንኣብነት ማለት እዩ ከምቲ ደም ክወፅእማለትጀስት ኣብ ዓራት ምስ ደየብኩም ደም ክትርዩ እንድሕር ደሊኹም ማለት እዩ እዚ ከመን ዕድል ተገይርኩም እዩ እምበር በዕሉ እንታይ ይኸውን እዩ በቃ በዕሉ ተኣሽሙ ስትረች ይኸውን እዩ እቲ ድንግል እኮ ሃይመን እዩ ዝበሃል ሃይመን ኣብቲ ውሽጢ ጓልንስተይቲ ኣብቲ ማህፀና በዚ ኣብቲ ማህፀን ውሽጢ ማለት እዩ ኣብዚ ጠረፍ ደቂቀት በቃ ክፈትሊ ዝመስ ደቂቅ እቲ ብልዕት ናይ ወት ተባዕታይ ከዓ እትኮሎ ስለዝፍሕሑኸ ከዓ ንሱ ደም ይወፅእ ማለት እዩ እምበር ዕብስ ዝበለ ይኮነን ከምዚ ቡማ ቢልዎ ዝኸይድ ክትሰምዑ ደም ጃሕጃሕ ክብል ከምኡ ይኮነን ሃሎው ከምኡ ይኮነን ብእውነት ዝዋዕለ ይንገር እዩ ዝዋዕለ እዩ እንግዲህ ኣነ ጓልሴቲ ስለዝኮንኩ ኣብ ክንዲ ኩለን ደቂ ኣንስትዮ ኮይነ ይዛረባ ኣለኹ ኣይሆብ ተረቢያትኩም ክትከውን ተስፋ ይገብር እንደገና ከዓ ከኣትዮ ማለት እዩ ናብቲ ኣርኣሽሙ ድንግል ድሕደሪኹም በቃ ካብ ብሄረ ዓፋር ማለት ድሓ ኣብ ኤርትራ ድሓ ኣብ ኤርትራ የስ ዓፋር ኣለዋ ብልየን ኣለዋ ምክንያት ትሽዓተ ብሄራት ንድሓ ካብ ብሄረ ዓፋር ከይድኩም ዓፋር ብዓፋረን ከዓ ካብ ብሄረ ዓፋር ኣብተን ከተማ ኣብ ኣስመራ ማሳዋ ዝተፈላለዩ ዝቕመጣ ዘይኮነ ኣበዳ ገላዓሎ ዝቕመጣ ገላዓሎ ጭን ዝበለ ኣነ ገላዓሎ ነረ ረቢኹም ብስራሕ ከይደ ነረ ማለት እዩ ኣብኡ ዝቕመጣ ምናልባት እስ ኸማን ዕድል ተገይርኩም እዩ ንድሕር በቃ ብዝተፈላለዩ ብስራሕ ምክንያት ድሕር በዕሉ ስትረች ዘይገፍሐ ማለት እዩ ይገፍ በዕሉ ይምጠት እዩ በዓል ተኣሽሚ ይኸውን እዩ ብእውነት ሓቂ ይነግረኩም ኣሎ ብእውነት ደቂ ተባዕት ይሕዋት እንደገና ከዓ ብሄረ ዋል ዓፋር ክትመርዓዊ እንድሕር ኮይንኩም ከዓ መሊሱ ዋጋ ከ ኣለዎ ዋጋ ዓሰርተ ግማል ክህላዎ ክህልወኹም ኣለዎን ፀገም ኮይኑ ፀገም ኮይ በቃ ድንግል ክትረክብ ንኩሎም ዓሌታ ክትከድኖም ኣለካ ክዳውንቲ ዋይ ጉድ ኣቱም ጓል ዓፋር ክትምርዓዊ እንድሕር ኮይንኩም እንድሕር ሰሊጥኩም እንድሕር ድንግል ከዓ ኮይና ንሳ ማለት እዩ ዓሰርተ ግማል ክህልወኩም ኣሎ ንብምልኦም ስድራኣኸ ኣብ ክዳን ክትጅንጅንዎን ኣለኩም ሽግር እዩ ድንግል ምርካብ ሽግር ብእውነት ንስሕቅ ዘለኹ ካብ ውሽጢ ልበይ ንስሕቅ ዘለኹ ብእውነት ስለዚ ዝኸበርኩም ተኸታተልቲ መደብ ሮማ ሸውዳኒ ኣቱም ኩላትኩም ኣብ ኩሉ ኩርናዓት ዓለም ትርከቡ ስፔሻሊ ከ ኣብ ኢሮጳ ኮይንኩም ድንግል ትደልዩ ዘለኹም ፍፁም ኣይትረኽቡን ዕድሜኹም ከይውዳእ ከይወለድኩም ድንግል ክትብሉ ዕድሜኹም ብንእሽተይኩም ከለኹም ወሊድኩም ደቅኹም የዕብዩ ኣፃውት እዩ ንኣብነት እንድሕር በቃ እዚ ዕድመ ምስከረ ወዲ ሰብዓ ወዲ 8ያ ምስኮንካ ንድሕር ትቆልዓ ወሊድካዮ ንዑ ክተፃወት ምስ ኩዕሶ ክትፃወት ትኽእል ቁሉ ነገር ዛርበሎ ምስ ኩዕሶ ክትፃወት ትኽእል ኒኸ ምስ ላዕሊ እንታሓተን ክትብላ ክደኽመካ ይ ሓይልካ ማለት ስለዚ ሓይልኹም ሙሉእ ከሎ ተመርዓዉ ድንግል ክትብሉ ድንግል ክትብሉ ተኣሽሙ ከይትኮኑ ግዜኸም ከይወዳ ዕድመ ናይ ጓልሰይቲ ጥራይ ኮነ ዝኸይድ ናይ ወተባዕታይ ከዓ ይኸይድ እዩ ብኸመይ ምክንያቱ ንድሕር ምስ ኣረካ ወዲ 8ያ ምስኮነ ወዲ 7ዓ ምስኮ ንድሕር ወሊድካዮ ትቆልዓ ከመይ ገሩ ክትፃወት ይኽእል ሞዓይጣት ክትከደ ከለካ እዚ ኣቦ ሓጉካ ድዮም ክብልዎ ፍላጥ እዎ ብርግፅ በቃ ኣቦ ሓጉካ መፅኦም ክብልዎ ብእውነት ሓጣሒ ስለዚ ብንእሽትኹም ከለኹም ንስኻትኩም ክትኮሉ ፅቡቅ ዕድመ እዩ ፀገ ዋላ ደቂ ሚኢት ኮይንኩም ክትወሉ ትኽእልኩም ፀገም የብሉን እሺ ግነቲ ቆልዓ ከዓ ምስ ኩዕሶ ክትፃወታይ ትኽእል ኒኻ ምስ ላዕሊ ታሓትን ኩዕሶ ይሕ ክትብላይ ትኽእል ኒኻ ብእውነት ሓቂ ዝብለልኩም ዘለኹ ብንእሽቲ ከምብላ ፅቡቅ እዩ ድንግል ክትብሉ ዕድሜኹም ኣልትወድእዎ የፍቅረኩም እዩ ኣነ ስለዘፍቅረኩም እዩ ከምዚ ለዝዛረብ ዘለኹ ኣብ ክንዲ ኣታኣሽሙ ኮይነ ማለት እዩ ስለዚ ኣነ ምስ ወደይ ከመይ ፃወት ብጣዕሚ ላዕለን ታሕትን ይብል ኩዕሶ ፃወት ስፖርት ዝሰርሕ ምክንያቱ መንእሰይ ስለ ዘለኹ ዋል ሰብዓ ንድሕር ኮይኑ ንኸም ክብል ንኽእል ወይ ከዓ ኣታኣሽሙ ኣብ እግዚኣብሔር ዋላ ወዲ ሚኢት ኮይንካ ክበካ ክእል እዩ ዋ ንዓክስኹም ጓል ሚኢት ኮይንኩ ውሉድ ክበካ ይኽእል እዩ ግን ድንግል ክትብል ዕድሚ ክሓሊፍካ ምስ ኣምላኽ ከይትበኣሱ ኣምላኽ ወይ ፃድቕ ፈራድ ይሓረ ስለዚ ኣይሆብ እዛ ቪድዮ ደጊፋትኩም ክትከውን ተስፋ ገብር ስለዚ ድንግል ልቢ ዘለዋ ክትረኽቡ ትኽእሉ ይኹን መወዳእ ክምላ ዝኽእል ድንግል ልቢ ዘለዋ ጓል ኣንስተይቲ መሊአ እዩ
انت دنگل سگاگل ولا حتى عفسركم كم زناتين كاغاطمن يخلو كم زناتيون بيتش تايزبان بيتش كم بزنا زعاد مال بيتش كم زعاد كاغاطمن كم زناتي كاغاطمن يخلو بحق سلازا كنيدو مالخن بقا تفر املا املا تبلا زلخن دنگمنا غنتابيلو كم زناتي خيتا كاغاطمن كنصلات غبرا تاغاطمنكم قولا حاله صقني ድንግል ልብ ተመርዓው ስጋ ወላ ሓንቲ ዓብስኒ ድንግል ልብ ተመርዓው ደቅ ሰባት እሱ ይዘናብረኩም ስለዚ ያአንየለይ ኮመንትኩም ሃቡ ወላ ሓደ ነፃንኩም ፀሓፉ ርግትኩም ፀሓፉ እዚ ቪድዮ ወላ ዲስላይክኩም ወላ ሓንቲ ይስምዓኒ ምክንያቱ እቲ ኣብ ውሽጢ እቲ ክዛረበ ዝግባእ እንተዛሪበሉ ኣላብ ኦል ቴክ ካር ኦፍ ዮር ሶል ስተይ ኣልዌይስ ኮኔክትድ ዊዝ ሮማ ሸውዳኒ ሓሳብኩም ግለፁ ማኦች ቻው